عزوز سلامتنا تقبلونا إذا يوتيوب channel تعزبتي كم تصنحونا زوان زدلنا زيناتات حيزلكم قريبا له نمكتالكم بخبر عدم كبرات تعزبتي بركت زبالو وانا وحابريتاتات نابيتو مسطعنو أقدموا ملأتو يدما نوتيفيكيشن نخبطحكم زيناتات بوان نختكتاتلون نزا يوتيوب channel سبسكرايب بمقبار نايدول ملكت متواقع ترسعوم قدم حجي بريزيدنت أمريكا دونالد جي ترامب عاسة حاموشة قدم كونتات قميتهم إيران نزي تزيت قبيلة بزلع على كونتات مدقعة كورد اللي بزبل كحني ولا كوات تصنحو لوم ليتي أبزوت وحابري تاقنا بريزيدنت أمريكا دونالد جي ترامب عاسة حاموشة قدم كونتات بملعال متقابو بهر مزدرح كفتيو اتخوينات دوكا بولي بزبل محتاتهم تسميع لهم نزي زحابرا مرخب تحفاشات أمريكا بريزيدنت أمريكا دونالد جي ترامب إيدوم هيبون بزبل الناس أبصابا يركبام اتخونتات أزراربي أبزخونولو ساعات ترامب نملا حزبات أمريكا سفح زبالة مدى رسمي عمالهم اتخوينات بزملكات كاب وايت هاوس أبنيك اتتافنو وزي تزرقحن بريزيدنت أمريكا مدرب بزملكات مس إيران نكايدو زلنا خوينات كم إنفستمنت كتحاسبو تخليهم عزيز ربح نمتاقي زي تحاسب خويناتنا نكايد زلنا قبل تسميع عمالو زل علوام زرزر حابريتاتاتون زي اسمعكم كخونيم كمون إيران متقعتات ناي مراد حيلا ملؤ بملؤ آدخيمنا لنا دحر حجي متقعتات كتوردا يتكلنيا بزبل ولا كواتقلتو ترامب مدرو مسازمو أوشت 10 دقائق إيران حالة مسائلاتنا بإسرائيل كم زتكوستي تتصبتي بزالهم بريزيدنت إيران مسعود بزيشكانون بتمساسا لنملا عالم كمون نملا أمريكان بزبل ملغت حليفة مالهم مسعود بزيشكان نملا أمريكان زحلفوا ملغت تايم بزرزر زسمعكم كخونيم بتخالي وغان كبرا سمعتي إسرائيل أزرارا بحزقي أصدقات ركبالم أزو اندحر حجي أبلع إسرائيلوان متقعد زفت أمزخون يخون فلسطيماوي بغموت زغط حقي تصريق زالهم زرزر حبريتاتات كسمعكمي كساب مودات حبيركم نتصنحوم حبيرنا نكتاتل بفلمان أبزت قاددن نعلمنا فتنا أبزخونا كينات ما خلاي مبرق أمريكا قدم حجين إيران 15 بتات لو قدم كونات بمغرب نز انت زي تقبلكي كهار مكي بزبل بريزيدنت أمريكا دونالد جي ترامب ني إيران كتنققو صانحهم إيرانون بتدغاغامي بريزيدنت أمريكا دونالد جي ترامب زقرب لا قدم كونات بمصاق اتخينات كقصيل كتبل صانحهم حجز تسمع حبريتاغنا نغرات كم تغيروا زر خوينو ترخيبلهم بريزيدنت أمريكا دونالد جي ترامب قدم حجي كالعلوم زصانحو على 15 بتات قدم كونات بملؤهم بملعال ترامب ني إيران أبزغرب وحد قدم خونت طرح متصابو بهرمز كفتيو اتخوينات دويبل مقراز تخصي يقبل قبل حاتيتم زلوم وكيل زينا أمريكا أكسيوس بليتي أبزوت حبريتم أمريكا مقراز تخصي نخجبر إيران نينداد مسمر زخونه متصابو بهرمز راح نخطكفتو حد قدم خونت راح كم زغربون قدم حجي زنبرو بعد 15 نتوات قدم خونت بريزيدنت أمريكا دونالد جي ترامب كم زغدفوني ملاقيت زلوم مكت البريزيدنت أمريكا جيدي فانسون بشماغلتات بيلوم نزن مفصام مس إيران مستراو زرربات يكايدو خمزلو يتصابتي بزلوم متصابو بهرمز مخفات بزملكت إيران أمريكا قد مخنت نختقبل بمستر ملغت تمحلالي فلو كبلي أكسيوس لومي أبزو تصاب حبير زلوم يغون انبر إيران أزن أمريكا حتو نمقبال كتفكد يكالت زلم إيران كاب أوانا ومقراز تخصي أمريكان إسرائيل داقيما متقعت كم زي كفتالم زرقاقز وحسنا نحوارو الدوم بالكينات نخوها باب محتات نيقزا رسا وسن تقدم خونتات أمبيرا كم زلاون قليتلهم مرخب حفاش أكسيوس كم زبولون تداخينو بفلاي بريزيدنت أمريكا دونالد جي ترامب بقوداي زخوينات تسفاز سااني مسلو زنبر وم قدم خونتات بمولام بملعال إيران زغربت حتو مچو كينوم قريبا مالو كبلي قليتوام زلم از خمديلن كولو بريزيدنت أمريكا دونالد جي ترامب لوم ليتي كاب وايت هاوس نملا أمريكاوان اتخوينات بزملكات زلو خونتات بزرزر حبريتا هيبا مالوم بريزيدنت دونالد جي ترامب أبناي لوم ليتي كاب وايت هاوس بقت فنوان نهزب أمريكا بزسمعو مدرم سراويت أمريكا أبز غطلو كلتا سلسة سومنات نيران بحايلة كهارماي بزبل دحر مقلاتهم بتخالي وقندما درات كغطل يوم قبلو تزاريبا مالوم قدم حجي أوشت إيران لو تسرعات كمت إيوم منقص آياتولاه در حجي عوان براي كن ريون قبلو زوت أنحو بريزيدنت أمريكا دونالد جي ترامب لوم ليتي أبز سمعو مدرقنم قالهم بمعصاف أوشت إيران ناي سرعات لو تمنصا علاما نايكونن قبلو قليت أمالوم قندما كلهم مرحتهم سرزموتو ناي سرعات لو تي بقبر كراي يخلي قبلو انت سامع أمالوم
ፕሬዚዳንት ትራምፕ ምውሳኽ ጽንኩርነት ናይቲ ኩናት ክገልጹ ከለው ብቢቱ ቦምባ ዝድርብያ ነፈርቲ ዘዕነናያ መደበራት ኒኩለር ኣዝዮም ብሕማቕ በምህራሞም ዝተላዕለ ናብቲ ናይ ኒኩሌር ራድዮ ኣክቲቭ ደስት ንምብጻሕ ኣዋርሕ ክወስደልናየ ብዝብል ተዛሪቦም ኣለዉ። ትራምፕ ኢራናውያን ዝነበሮም ናይ ሓይሊ ሚዛን ብምናዋስ ኩሎም ካርድታት ማለት እውን ናይ መደራደር ዕድላት ዝሓዝናዮም ንሕና ኣሜሪካውያን ኢና፣ ኢራናውያን ዝተረፎም የለን፣ ኢራናውያን ናይ ማእኸላይ ምብራቕ ሓያላት ኮይኖም ንዘመናት ጸኒሖም ነይሮም፣ ሕጂ ግና ሓይሎም ኣብቂዓሎም ኣዕኒናዮም ኢና ክብሉ ተሰሚዖም ኣለዉ። ትራምፕ ኣብ ናይ ሎሚ መደሮኦም እቲ ኩናት ብመላእ ኣሜሪካውያን ተቐባልነት ንኽህልዎ ንምግባር እቲ ኩናት ከም ናይ ኣሜሪካ ዓብዪ ኢንቨስትመንት ገይሮም ከቕርብዎ እውን ተሰሚዖም ኣለዉ። እዚ ንደቅኹምን ንደቂ ደቅኹምን ብምልኦም ንቐጻሊ ህይወቶም ዝተገብረ ናይ ኣሜሪካ ኢንቨስትመንት እዩ ዝበሉ ፕሬዚዳንት ትራምፕ ዓለም ናይ ኣሜሪካ ሓይልን ብርሃንን እናረኣየት ሙሳ ከም ዝተመልአት ገሊጾም ኣለዉ። ዋላ እኳ ትካላት ስለያ ኣሜሪካ ኣብ ዝሓለፈ ዓመት ኢራን መሳርሒ ኒኩለር ኣብ ምምዕባል ከምዘየላ ኣረጋጊጽና ኢና ብዝብል ዋላ እኳ ተገለጹ፣ ፕሬዚዳንት ትራምፕ ግና ኣብ ናይ ሎም ለይቲ መደሮም እቲ ኩናት ናይ ኢራን ኒኩለር ምንቅስቓሳት ንምክልኻል ኣድላይ ከም ዝኾነ እዮም ክገልጹ ተሰሚዖም ዘለዉ። ናሃር ዋጋ ነዳዲ ብዝምልከት ኣብ ውሽጢ ኣሜሪካ ቅድሚ ኩናት ካብ ዝነበሮም 25 ሚእታዊት ምውሳኹ ንዜጋታት ኣቆጢዑ ዝርከብ ኮይኑ ትራምፕ እዚ ናይ ኢኮኖሚ ሕማም ተኣሚኖም ብምቕባል ኣብ ናይ ሎሚ ለይቲ መግለጺኦም እንተዛረቡ ዝተፈጠረ ናሃጉ ዋጋታት እዋናውን ንግዚኡን ክብሉ ኣፍሊጦም ኣለዉ። ሓይልታት ኢራን ምስቲ ግጭት ምንም ዓይነት ርክብ ኣብ ዘይብሎም ናይ ጎረባብቲ ሃገራት ናይ ንግድን ናይ ነዳድን ቦታታት ብዝፈጸምዎም ናይ ዕብዳን መጥቃዕታት እዩ እዚ ኣጋጢሙ ብዝብል ንኢራን ክነቕፉውን ተሰሚዖም ኣለዉ። ኣሜሪካ እቲ ኩናት ዝኸፈተቶ ምስ እስራኤል ዋላ እኳ እንተኾነ መጻብቦ ሆርሙዝ ንምኽፋት ግና እቲ ዝኸበደ ሓላፍነት ኣብ ልዕሊ ካልኦት ሃገራት ክድርብይዎ እውን ተራእዮም ኣለዉ። ነዳዲ ካብ ሃገራት ወሽመጥ ዓረብ ንዘእትዋ ሃገራት ብምሉአን ፕሬዚዳንት ዶናልድ ጄ ትራምፕ ኣብ ናይ ሎሚ ለይቲ መግለጺኦም ኣብ ዘሕለፉለን መልእኽቲ ትብዓት ክንኣክባም ኣብ ሓደ ተሰለፋም እዚ ቅድሜና ክትገብሮ ዝግባእክን ነይሩ፣ ሕጂ ግና ናብቲ ወሽመጥ ብምኻድ ብሓይሊ ነዳዲ ቀዲሕኽን ውሰዳ ክብልዮም ኣተሓሳሲቦም ዘለዉ። ብተጻራር ድማ ኣብ ማእኸላይ ምብራቕ ንዝርከባን ንዝድግፈኦ መሻርክቶም እስራኤልን ስዑድ ዓረብን ቀጠርን ባሕሬንን ዓብዪ ምስጋና የቕርብ ክብሉውን ትራምፕ ተሰሚዖም ኣለዉ። ሲኤንኤን ኣብ ዘውፅኦ ጸብጻብ ትራምፕ እቲ ኩናት ደው ንምባል ፖለቲካዊ ጸቕጢ ልዕሊ ዓቐን ከም ዝበጽሖም እውን ኣመላኺቱ ኣሎ። ፕሬዚዳንት ትራምፕ ናይ ኢራን ነዳዲ ክንወስድ ንኽእል ነርና ኢና ብምባል ፕሬዚዳንት ትራምፕ ናይ ኢራን ነዳዲ ክንወስዱ ንኽእል ነርና ኢና ድሕሪ ምባሎም ቀሊል ነይሩ፣ ግን ድማ ብዙሓት ኩነታት ብዝሕዝን ኩነታት ኣብ ሃገርና ዘለዉ ሰባት እዚ ንምግባር ክዕገሱ ኣይከኣሉን ክብሉ እዮም ተሰሚዖም። ሲኤንኤን ዘውፅኦ ሓድሽ ናይ ህዝቢ መጽናዕታት ከም ዘመላኽቶ እንተኮይኑ ግና ፕሬዚዳንት ዶናልድ ጄ ትራምፕ ንጹር ውጥን ኣለዎም ብዝብል ዝኣምኑ ኣሜሪካውያን ዜጋታት ውስናት ኮይኖም ኣብዝሓ ህዝቢ ካብቲ ኩናት ንላዕሊ ናይቲ ሃገር ኢኮኖሚ ከም ዘተሓሳስቦ ገሊጹ ዘሎ። ብተወሳኺ ፕሬዚዳንት ዶናልድ ጄ ትራምፕ ተራ መንግስቲ ፌደራል ንወታደራዊ ሓለዋ ሚሊተሪ ፕሮቴክሽን ጥራሕ ዝተወሰነ ገይሮም ምስኣሎም ክትዓላዒለሎም ኣሎ ይብል። ከም በዓል ዴይኬርን ሜዲኬርን ዝኣመሰሉ ውልቃዊ ነገራት ምምላእ ናይ መንግስቲ ፌደራል ስራሕ ኣይኮነን ዝበሉ ፕሬዚዳንት ዶናልድ ጄ ትራምፕ እዚ ክልላት ወይ ድማ ግዛኣታት ክገብሮ ይኽእላይን ንሕና ሃገር ክንሕሉ ጥራሕ እዩ ዘለና ምባሎም ንኣሜሪካውያን ኣቆጢዕሎ ተባሂሉሉ። እዚ ናይ ትራምፕ መደረ ዝሓዘ ቪድዮ ዋይት ሃውስ ኣብ ገጻት ማሕበራዊ መራኸቢኡ ፈኒዎ ዋላ እኳ ተነበረ ብርክት ዝበሉ ኣሜሪካውያን ቁጥዖም ምግላጾም ስዒቡ ነዚ ቪድዮ ቆሪጹ ኣልይወሎም። ፕሬዚዳንት ትራምፕ ኣብ ናይ ሎም ለይቲ ሰፊሕ መደሮኦም እቲ ኩናት ውፅኢታዊ ብዝብል ብምንኣድ ቀንዲ ስትራቴጂካዊ ዕላማታትና ናይ ኢራን ወታደራዊ ዓቕሚ ሙሉእ ብምሉእ ምድኻምን ብኢራን ናይ ዝድገፉ ጉጅለታት ዓቕሚ ምድኻምን ኒኩለራዊ ቦምባ ናይ ምስራሕ ሕልሞም ምምካንን ቀዳምነት ዕላማታትናዮም ነይሮም፣ በፂሕናዮም ድማ ኢና ሕጂ እቲ ኩናት ናብ ምዝዛሙ በፂሕና ኣለና ክብሉ እዮም ተሰሚዖም። እቲ ዘገርም ግና ፕሬዚዳንት ትራምፕ ናይ ኢራን ወታደራዊ ዓቕሚ ሙሉእ ብምሉእ ዓንየ ብዝብል መደረኦም ኣብ ዝዛዘምሉ እዋን ሰራዊት ኢራን ብዙሕ ሚሳኤላት ናብ እስራኤል ብተኸታታሊ ከም ዝተኮሰ ሰራዊት እስራኤል ኣፍሊጡሎም። ነዚ ስዒቡ ስርዓት መቃወማ ኣየር እስራኤል ነቲ መጥቃዕታት ንምፍሻል ናብ ስራሕቲ ከም ዝኣተወ እውን ካብ እስራኤል ዝወፁ ሓበሬታታት የመልክቱ። ኣብ ታየር ማርሻል ኢንስቲትዩት ላዕለዋይ ተመራማሪ ዝኾኑ ዴቪድ ዶሮስሮች ንኣልጀዚራ ከም ዝበልዎ እንተኮይኑ ናይ ትራምፕ መደረ ትፅቢት ዘይተገበሮም ነገራት ከም ዘጋጠሙ ዘርእን ኣሜሪካ ካብቲ ዝተሓሰበ ንላዕሊ ንነዊሕ እዋን ንዝጸንሕ ኩናት ንገዛእ ርእሳ ተዳሉ ከም ዘላ ዘመላኽት ክብሉ ቃል ብቃል ገሊፆም ይርከቡ ኣለዉ። እዚ ከምዚ ኢሉ እንከሎ ፕሬዚዳንት ኣሜሪካ ዶናልድ ጄ ትራምፕ መደሮኦም ምሳዘሙ ኣብ ውሽጢ ሰዓታት ድማ ፕሬዚዳንት ኢራን መስዑድ ፔዚሽኪያን ንመላእ ኣሜሪካውያን መልእኽቲ ከም ዘሕለፉ ተጸብጺብሎም። መስዑድ ፔዚሽኪያን ብወገኖም ዓለም ምስ ኢራን ናብ ዘሎ ግጭት ዘምርሕ ኣንፈት ክቕይሮ ከም ዝግባእ ብምትሕሳብ ናይ ኣሜሪካ ፖሊሲታት ብዕቱብ ነቒፎም ኣለዉ። ዓለምና ኣብ ጸጋሚ መስቀላዊ መንገዲ ደው ኢላ ኣላ ዝበሉ መስዑድ ፔዚሽኪያን ኣብ ልዕሊ ኢራን ናይ ጸሊእ መንገዲ ኣሐይልካ ምቕጻል ካብ ዝኾነ እዋን ንላዕሊ ዋጋ ዘኽፍል ምዃኑ ንዓለምና ኣርኢና ኢና ዝበሉ
ኮይኖም ኣመንጎ ግጭትን ሰላምን ዘሎ ምርጫ ናይ ጽባሕ ትውልድ ዕጫ ዝቐርጽ ክብሉውን ኣጠንቂቖም ይርከባሉ። እዚ ኣብ ዝኾነሉ እዋን ሓይሊ ኣየር ብሪጣንያ ንድሮናት ኢራን ሃሪሙ ከም ዘውደቐ ተገሊጹሎም። ሓይልታት ኣሜሪካ 10 ሰብ ኣልቦ ነፈርቲ ኢራን ሃሪሞም ከም ዘውደቑ ሚኒስትሪ ምክልኻል እታ ሃገር ሓቢሩ። እቲ ፍጻመ ኣበይ ምንባሩ እኳ ብንጹር እንተዘይተጠቐሰ ልዑል ስግኣት ኣብ ዘለወሉ ቦታ ከም ዘጋጠመ እዩ ዘመልክት። ኣብቲ ኩናት ብቐጥታ ክሳተፍ ከም ዘይትደሊ ብወግዕ ዘፍለጠት ለንደን ኣብ ምክልኻል ጥራሕ ዝተሓፅራ ምዕቡላት ነፈርቲ ውግእ ናብ ደሴት ሳይፕረስ፣ ንግስነት ዮርዳኖስ፣ ባሕሬን፣ ቀጠርን ሕቡራት ኢሚራት ዓረብን ኣዋፊራ ምህላዋ ይፍለጥ። ኣብቲ ኩናት ዝሳተፉ ነፈርቲ ኩናት ኣሜሪካ ንመዕርፎ ነፈርታ ክጥቀማሉ እውን ብሪጣንያ ኣፍቂዳ ምንባራ ይዝከር። ቀደመ ሚኒስተር እታ ሃገር ኪር ስታርመር ሃገሩ ሕጂ እውን ብቐጥታ ናብቲ ኩናት ከም ዘይትጽምበር ብምግላጽ ቅልውላው ነዳድን ከብቅዕ ጻዕርታት የካየድ ከም ዘሎ ተዛሪቡ። ብሪጣንያ መጻቡ ብሆርሙዝ ዝኸፈተትሉ ኩነታት ንምፍጣር ልዕሊ 35 ሃገራት ዝሳተፋሉ ዋዕላ መራሕቲ ከእንግዱ ምዃኑ እውን ጸሓፊ ክፍሊ ጉዳያት ወጻኢ ዩቬት ኩፐር ሓቢራላ። እዚ ከምዚ ኢሉ እንከሎ እስራኤል ኣዘራራቢ ሕጊ ኣጽዲቓ ምህላዋ ተገሊጹሎም። እስራኤል ኣብ ልዕሊ እስራኤላውያን ዜጋታት መጥቃዕቲ ዝፍጽሙ ፊልስጤማውያን ብሞት ዝቐጽእ ሕጊ ምጽደቓ እውን ኣዘራራቢ ኮይኑ ቀጺሉሎም። ባርከስ ክቡራት ተዓዘብቲ ነዚ እዋን ዘደለናይ ሓበሬታ ንዝመስል ነይሩ። ብኻሊእ ዜና እስካዕ ንራኸብ ሰላም።